እዚ አገልግሎት ድምጽ ሰላምና እዩ። አገልግሎት ሬዲዮ ሰላምና ኩሉ ግዜ ምሽት ካብ 8 ፍራአን ክሳብ ሰዓት 9 30 ሓደን ሓጺር ማዕበል ይፈኖ ሎምውን መጽሐፍ ቅዱስ ብሬዲዮ ዝብል መደብ ሒዝና ቀሪብና ኣሎና። ኣብ ኩሉ ኩርናዓት ዓለም ኮይንኩም ብዝተፈላለየ ማዕከናት ሬድዮ ሰላምና ክትከታተሉ ብሃረርታት ፀባበይና ዘለኹም ሰማዕትና እዙ ሰላምታና ባኻትኩም ይብፃሕ እናበልና መዝሙር ምስ ቐደምና ሓውና ፓስተር መኮንን ብተኸታታሊ ዘቕርቦ ዘሎ ጽሑፋት እንታይ ይብሎ ኣብ ትሕቲ ዝብል ዓብ ርእስቱ ንሕጂ እውን ኣብ ትንቢት ዳንኤል መሰረት ዝገበረ ኣብ ምዕራፍ 5-6 ዘሎ ሓሳብ እዩ ከብርህ ተቐሪቡ ዘሎ ሓቢርና ክንከታተሎ ኢና። ጸልና ንማሃሮ ትንቢት ዳንኤል እዩ። ትንቢት ዳንኤል ኣብ ባቢሎን ከተማ ሱሳን ካብ 616 ክሳብ 536 ቅድሚ ልደተ ክርስቶስ እዩ ተጻሒፉ። ትንቢት ዳንኤል ህዝቢ ኣምላኽ ኣብ ትሕቲ ምርኮ ኣርሜናዊ ንጉስ ናቡከደነጾር ተጨቂኖም ክሳቀዩ ከለዉ እዩ ተጻሒፉ። እቲ ጽሑፍ ንህዝቢ ኣምላኽ ዘጸናንዕ ከም ዝነበረ ይነግረና። መዓስ ዝጥራሕ ኮይኑ ኣምላኽ ኣብቲ ዘበን ዝነበሩ ነጋውስ መንግስቲ ባቢሎን ፍርዱ ዘርኣየሉ ንህዝቢ ኣምላኽ ሓራ ከም ዝወፁ ዝገበረ ምስክር መጽሓፍ እዩ። መጽሓፍ ዳንኤል መበል 27 መጽሓፍ ኣብ ብሉይ ኪዳን እንረኽቦ 12 ምዕራፋት ዘለዎ 357 ጥቕስታት ዝሓቆፈ መንፈስ ኣምላኽ ዝነፈሶ ጽሑፍ እዩ። ዕላማ ትንቢት ዳንኤል ልዕላውነት ኣምላኽ ኣብ ኩሎም መንግስታት ንምግላጽ እተገልጸ መደብ ኣምላኽ እዩ። ማለት እቲ ትንቢት ካብ መንግስታት ኣሕዛብ ክሳብ ናይ 1000 ዓመት ዘሎ ፍጻሜታት እዩ ዝገልጽ። ኣብዚ መጽሓፍ እዚ ዝዓበየ መልእኽቱ እግዚኣብሔር ኣምላኽ ገላጺ ምስጢር ገባር ተኣምራት ከም ዝኾነ እዩ። ናብ ምዕራፍ 5 ኢና ንሰግር። ኣብ ምዕራፍ 5 ፍርዲ ንጉስ ቤልሻጽር እዩ። እዚ ቤልሻጽር ተባሂሉ ዘሎ ወዲ ንጉስ ናቡከደነጾር እዩ። እዚ ፍርዲ ኣምላኽ ድማ ኣብ ልዕሊ ንጉስ ናቡከደነጾር ጥራሕ ኣይነበረን፣ ኣብ ኣቦኡ ጥራሕ ኣይነበረን፣ ከምኡ ድማ ኣብ ወዱ ይቐጽሉ። ምክንያቱ እቲ ድፍረትን ትዕቤትን ኣቦን ወድን ሓደ እዮም ዝነበሩ። ስለዚ ፍርዲ ኣምላኽ ድማ ቐጸለ። እቲ ጽሑፍ ከምዚ ዝብል፣ ንጉስ ቤልሻጽር ንሽሕ መኳንንቱ ዓብዪ ምሳሕ ገበረሎም፣ ኣብ ቅድሚቶም ሽሕ ድማ ወይኒ ይሰቲ ነበረ። ሽዑቲ ካብ ኢየሩሳሌም ዝነበረ መቕደስ ቤት ኣምላኽ ዝወሰዶ ኣቑሑ ወርቂ ኣምፅዎ። እቲ ንጉስ መኳንንቱ ኣንስቱን ዕቁባታቱን ካብ ብኡ ገይሮም ሰተዩ። እቲ ፍርዲ ንሱ ሰላም ድሓን እዩ እንዳበለ ከሎ ንጥንስቲ ቅልውላው ከምዝሕዛ ሽዑ ጥፍኣት ብድንገት ይመፆም ከተውን ኣይምልጡን እዮም ዝብል ጽሑፍ ኣብኦም ተፈጸመ። እቲ ፍርዲ ካብ ዘበን ወርቂ ናብቲ ክልተ ኣእዳው ዘሎ ዘበን ብሩር ተሳገረ። እዚ ኣቦኡ ዝረኣየ ትንቢት ምእንቲ ክፍጸም እዩ። ማለት በቶም ክልተ ግዝኣት ሜዶን ፋርስ ክትካእ ስለ ዝኾነ ንጉስ ቤልሻጽር ናብቲ ፍርዲ ዝግበኦ ብፍጥነት ደኣ ቀረበ።
ፍርዲ ጽሕፈት ኣብ መንደቕ መጸት ንጉስ ቤልሳጠር መምዘኒ ፍርዲ ብፍጥነት ዝቐረበሉ ምኽንያት እዚ እዩ ንሽሕ መኳንንቱ ወይኒ እናሰተ ነቶም ብወርቂ ብሩርን ብስራዝን ብሓፂን ብዕንጨይቲ ብእምኒ ንተገብሩ ኣማልኽቶም ወደሱ ይብል እዚ ተቐዳማይ በታ ሰዓቲያ ኸ ኣብ ልቕሉቕ መንደቕ ኣዳራሽ ንጉስ ኣብ መንፅር እቲ ቀዋሚ ቀንደል ኣፃቢዕ ኢድ ሰብ ወፀት ፀሓፈት እቲ ንጉስ ድማ ነታ ኢድ ሰብ ረአያ ስለዚ ተቐዳማይ ንኣማልኽቶም ምስጋዶምን ምጭፋሮም እቲ ካልኣይ ከዓ ነቲ ቅዱስ ዝኾነ ናይ እግዚኣብሔር ቤት መቕደስ ዝውዕል ዝነበረ ወርቂ ኣምፅኦም ድማኒ ብትዕቢቶም ብድፍረቶም ስለተጠቀምሉ ሽዑ ኢድ ወፀት ፀሓፈት ድማ ፅሑፈት ድማ ከምዚ እዩ ዝብል ነር መነ ተቄ እፋርስ እዩ ዝብል ምክንያቱ ናይዛ ፅሕፈት ልባቡ ናብ ኩባፅር ልዕል ምስ በለ መንፈሱካ ተሪሩ ምስዕ ተዓበየ ካብሷን መንግስቱ ወረደ ክብረቱ ተወስደ እቲ ቤልሳጥር ወዱ ምንም እኳ ነዚ ኩሉ እናፈለጠ ክነሱስ ልቡ ኣየትሓተን የግዳስ ቤልሳጥር ሰኺሩ ንጉስን መኳንንትን ነተን ኣንስትን ብኡ ምእንቲ ክሰትዩ ነቲ ኣቦኡ ናብ ኩባፅር ካብ ቤት መቅደስ የሩሳሌም ዝወሰዱ ኣቑሑ ወርቅን ብሩን ከምፅዳ ኣዘዘ ስለዚ እቲ እዛ ፅሕፈት ትብሎ ዘላ መነ ተቄ ፋርስ ትርጉሙ ድማ መነ ኣምላኽ መንግስትካ ቆረፆን ጠረሶን ተቄ ሚዛን ተመዚንካ ቀሊልካ ተረኸብካ ፋርስ መንግስትካ ተመቂላ ንሰብ ሜዶም ፋርስ ተዋህበት ማለት እዩ እዚ ቃል ትርጉም ዝምስተፈፀመ ቀጥታ እቶም በታለይቲ እትያ ንቤልሻጥር ንጉስ ከለዳዋን ተቐትለ ዳርዮስ ሚዶናዊ ከዓኒ ወዲ 62 ዓመት ከሎ ነታ መንግስቲ ተቐበላ ይብል ለሙን ኣምላኽ ይመዝን እዩ እዮብ ከምዚ ኢሉ ጸሊ ኣሎ ንሱስ ንመገደይ ኣየርእየንን ንኩሉ ስጉምተይ ኣይቋፃፀሮን ድዩ ኣምላኽ ንጹህ ምዃነ የመንቲ ክፈለጥሲ ኣነ ቁኑዕ ሚዛን እምዘን ይብል እዮብ ምዕራፍ 31 ካብ 4 ዝጋዕ 6 ኣነ ብቁኑዕ ሚዛን እምዘን ምክያስ ምዕራፍ 6 ጥቕሲ 11 ድማ ኣነ ዶ ብሚዛን ረሲእነት በቲ ከረፂት ጠባሪ መምዘኒ ንጹህ ክኸውን እየ ይብል ኣብ 62 ጥቕሲ 9 መዝሙር ዳዊት ውሉድ ኣዳም ምናምን ጥራሕ እዮም ውሉድ ሰቡን ሓሶት ጥራሕ እዮም ኣብ ሚዛን ልዕል ይብሉ ኩሎም ብሓባር ከም ምናምን ይፈኽሱ ይብል ስለዚ ለሙን እግዚኣብሔር ከምቲ ንጉስ ቤልሻጥር ዝመዘኖ እሞ መንግስቱ ንኻሊእ ተሓሊፎ ክውሃብ ንስውን ክቕተል ዝገበረ ለሙን እግዚኣብሔር ሚዛን ኣለዎ ቆኑዕ መምዘን ኣለዎ ናብኡ ንዝተመልሱ ንሓቂ ይምለሶም ነቶም ዘይተመልሱ ከዓኒ ኩሉ ግዜ ዓስፋ ዓጢኣሲ ሞት እዩ ካብ ሕጂ ንዘለኣለም ከዓ ፍርዲ ምዃኑ እዩ ቃል እግዚኣብሔር ዝነግረና ስለዚ እዚ ንጉስ እዚ ብሰንኪ ትዕቢቱ ኣብ ሚዛን ኣምላኽኣት እዩ ቀሊሉ ተረኺቡ ፍርዱ ተዋሂቦ ድሕሩ ምዕራፍ 6 ሓድሽ መንግስቲ መፂኡ ሓድሽ መንግስቲ ጥራሕ ዘይኮነስ ሓድሽ ፈተና እውን ተቐልቂሉ ኣብዚ ሓድሽ መንግስቲ ሓድሽ ስርዓት ሓድሽ ፈተና ኣብቶም ቀዳሞት ኣቦን ወድን ዝነበሩ መንግስቲ ባቢሎን ማለት ናቡከደነፀርን ንጉስ ቤልሻጥርን ብዛዕባ ኣምልኮ ዋላ ሓንቲ ፈተና ኣይነበሮምን ተቐዳመይቲ ፈተና ጸሊኹም መልሲ ኣምፁለ እዩ ነይሩ እምበር ኣይትጸሊ ነበረን ተዘይኮነስ ክትሞት ኢኹም እዩ ዝበሎም ተኸላይ ፈተና ድማ ኣነ ዝገበርክዎ ምስሊ ስገዱ እዩ ዝብል ነይሩ እምበር ናብ ኣምላኽ ኣይትጸሊ ይበለን ሕጂ ግና ናብ ኣምላኽኩም ኣይትጸሊ ዝብል ክሕልፍ ዘይከኣል ፈተና እዩ መፅ እዩ እቲ ኣዋጅ ፈተና ከምዚ ነይሩ ኩላቶም ሽማምንቲ መሳፍንትን ኣማኽርቲ ምስሌታትን ብዘን 30 መዓልቲ እዚአን ዎ ንጉስ ንኣኻ እንተዘይኮይኑስ ንዝኾነ ይኹን ኣምላኽ ወይ ንሰብ ዝለመነ ኣብ ጉድጓዳ ናብስ ከምዝድርበ ትእዛዝ ንጉስ ክፀንዕ ብርቱዕ ክልከልን ክእወጅ ሓቢሮም መኸሩ በሉ እዚ ኣብ ምዕራፍ 6 ጥቕሲ 7 እዩ ምክንያት ተኣዋጅ ቅኒ ዝነበረ ምክንያት ትቕኒ ድማ ዳንኤል ገና ብሉፅ መንፈስ ሓዲርዎ ስለ ዝነበረ ካብቶም ራእስታት መሳፍንቲ በለፀ እቲ ንጉስ ድማ ኣብ ብዘላ መንግስቲ ከርእሶ ሓሰበ እዩ ዝብለና ምዕራፍ 6 ጥቕሲ 3 ቅኒ ንሰብኣይ ብቁጣዕ የንድዶዩ እሞ ብመዓልቲ ሕነ ኣይድንግፅን እዩ እዚ ምሳሌ ምዕራፍ 6 ጥቕስ 34 ኣለና ቅነ ግና ንዕፅምቲ ቁንቁነ ኢኻ ይብለና ምዕራፍ 6 34 ኣምልኾ ጣዖት ፅልኢ ጥንቆላ ባእሲ ቅኒ ሻራ እዩ ዝብል ቅንኢ ሻራ ቁጣዓ ምፍላይ ዝርገት እዚ ኩሉ ፍረ ስጋ ምዃኑ ድማ ገላትያ ምዕራፍ 5 ጥቕስ 20 ይዛረብ እዚ ቅንኢ ሓደ ካብቲ ፍረ ስጋ እዩ ቅኒ ኣብ ዕውት ፍፁም ሰብ እያ ትለዓል ኣብ ተዓወተ ሰብ ኣብ ክብል ዝወፀያ ትለዓል ስለዚ ሽዑቶም ሰባት ነዚ ዳንኤል ሲ በታ ሕጊ ኣምላኽ እንተዘይኮይኑስ ብካልእ ምክንያት ክንረኽበሉ ከቶ ኣይንኽእልና በሉ ዳንኤል ነዚ ፊትኒፊት ተጋፊጥዎ ምክንያቱ ብኣምላኹ ስለ ዝመፅዎ ዳንኤል ነቲ ኣቐዲሙ ፈተና ማለት ሕልምን ነጊርዎም ፅሕፈት ትርጉሙ ኩሉ ዝነገሮም
እቶም ዕሩኽቲ ድማ ነቲ ምስሊ ኣይንሰግድናን ብእምነት ብሓዊ ተፈቲኖም ሓሊፎም እዮም። ኣብ መወዳእታ ናብ ኣምላኽ ከይትሰግዱ ወይ ከይትፅሊ ዝብል ሕጂ ሓድሽ ሕጋግን መፂ ኣሎ። ዳንኤል ድማ ነዚ ሕጊ እዚ ከም ተፃሓፈ ምስ ፈለጠ ናብ ቤቱ ኸደ። ነተን መሳኹቲ እታ ኣብ ደርቢ ዝነበረት ቤቱ ናብ ኢየሩሳሌም ኣቢላ ተኸፊታ ነበራ እሞ ከም ቀደሙ ዝገብሮ ዝነበረ 3 ሰዓት ኣብ መዓልቲ ኣብ ቅድሚ ኣምላኹ ብብርኩ እናተንበርክኸ ጸለየን ኣመስግነን። በዚ ምኽንያት እዚ ድማ ናብ ጉድጓድ ኣናብስ ተደርበየ። እቲ ቦታ ጸልማት እቶም ኣናብስ ድማ ካብ ኣየር ቆሊቦም ዝምንጥሉ ቦታ ኣዝዩ ናይ ጨካናት ቦታ እዩ። ኣምላኽ ግን ኣፍ ኣናብስ ዓፀወ። ብሰላም ዳኒ ምስኦም ሓደረ። ክብሪ ንኣምላኽ ይኹን። ዳንኤል ኣብዚ ቦታ እዚ ንኣምላኹ ስለ ዝጸለየ እግዚኣብሔር ተኣምረት ገይሩሉ። እዚ ተኣምራ እዚ ንዳንኤል ክብረት ኮነሉ፣ ንጸላእቶም ግና ንውርደት ይኮይኑ። ፈተና ንሓደኻ ዓወት፣ ንሓደኻ ድማ ሞት እዩ። ዳንኤል ካብ ጉድጓድ ኣናብስ ብምውፃእ ንጸላእቱ ግና ምድርባይ ኣናብስ ደኣ ኾነ። ዳንኤል ምስ ኣናብስ ብሰላም ምሕዳር፣ ንጸላእቱ ግና ምስ ቤተሰቦም ምስ ሓናብስ ኮኑ። ዳንኤል ክብረትን ሞጎስን፣ ንጸላእቱ ግና ናይ ዘርኢ ምጽናት ደኣ ኾኖም። ዳንኤል ከምዚ ኢሉ፣ ወ ንጉስ ኣብ ቅድሚኡ ንጹህ ኮይነ ተረኺበየ እሞ ኣብ ቅድሚኻ ኸዓ ኣይበደልኩን እሞ ኣምላኸይ መልኣኹ ልኢኹ ኣፍ ኣናብስ ዓፀወ ከተውን ኣይጎድኡን ኢሉ መለሰ። እዚ ዳንኤል እዚ ኣብ መንግስቲ ዳርዮስ ኣብ መንግስቲ ቂሮስ በዓል ፋርስን ሰልጠነ ይብለና። በዚ ዕቤት ኣገልግሎት ወዲኡ እዚ ተኣምራ እዚ ንተፃርቱ ነቲ ንጉስ ከዓ ዝኣዘዝዎም ከሰስቲ ዳንኤል ኣምፅኡ ንሳቶም ደቆምን ኣንስቶምን ናብ ጉድጓድ ኣናብስ ደርበይዎም። ግና ኣብ ከብዲ ጉድጓድ ከይበፅሑ እቶም ኣናብስ ጎበጥዎም፣ ኩሎም ዕፅምቶም ድማ ሰባበሮም። እዚ ተኣምራ እዚ ኣምላኽ ምስክር ንኸውን ዝገበሮ እዩ። ኣምላኽ ዳንኤል ንዘለኣለም ዝነብር ህያው ኣምላኽ እዩ። መንግስቱ ኣይክትጠፍእን እያ። ግዛኣትን ክሳዕ መወዳእታ ክቐውም እዩ እሞ ኣብ ኩሉ ግዛኣት መንግስቲ ኣብ ቅድሚኡ የንቀጥቅጡን ይፍርሁን ኢሉ እዝዝ ኣለኹ ይብልቲ ንጉስ ዳርዮስ። ክብሪ ንኣምላኽ ይኹን። ስለዚ ኣምላኽ ከመይ ገይሩ ልዕሉ ንኡ ኣብዚ ቦታ እዚ ከም ዝገለፀ ኢና ንርኢ ዘለና። እቲ ናይ በዓል ዳንኤል ንምምፃእ እምባር ነዚ እዩ ነይሩ። እግዚኣብሄር ሓያል በዓል ስልጣን ዝወዳደሮ ዘይብሉ ከም ድሌቱ ገብር ምዃኑ ምእንትን ክገልጽ ናብታ ኣብቲ ዘበንቲ ሓያል ተባሂላ ትፅዋዕ ዝነበረት መንግስቲ ባቢሎንን ኣዝዩ ሓያል ተባሂሉ ዝፍለጥ ንጉስ ዝነበረ ናቡከደነጾር ናብኡ መጺ። ኩሉ እቲ ሓሳብ እግዚኣብሔር ድማ ተፈጺሙ። ኣምላኽ ካብ ነገስታት ንላዕሊ ንጉስ ምዃኑ፣ ኣምላኽ ካብ ጎይቶት ንላዕሊ ጎይታ ምዃኑ፣ ድላይ ይገብር ምዃኑ ኣባሮቱ በዞም መልእኽተኛታት ገሊጹ። ክብርና ኣምላኽ ይኹን። ኣሜን። እምበኣር ሕጂ ንትንቢት ዳንኤል ምዕራፍ 7-8 ኢና ክንምሃሮ። መእተዊ ዳንኤል ዝረኣዩ ራእይ። ራእይ ኣምላኽ ብውሽጢ ብጣዕሚ ዝገዝእ ወይ ድማ ዝሕይል። ስለዚ ዳንኤል ኣነ ዳንኤል መንፈሰይ ኣብ ውሽጢ ስጋይ ሰንበደ፣ እቲ ራእይ ርእሰይ ከዓ ኣይጨንቐኒ ይብል። ዳንኤል ዝረኣዩ ራእይ ምስጢር መንግስታት ምድሪ እዩ። ዳንኤል ብዘበን ንጉስ ናቡከደነጾር ብዛዕባ ምስጢር መንግስቲ እዩ ዝትርጉም ነይሩ። እዚ ካብ ምዕራፍ 1 ዝጋብ ምዕራፍ 5 ዘለና ተኣሪና ኮይና ዳንኤል ዝረአይ ራእይ የለን፣ ግና እግዚኣብሔር ዝገለጸሉ ይትርጉም ነይሩ። ኣብ ዘበን ንጉስ ቤልሻጽር ንጉስ ባቢሎን ግን ሕልሚ ራእይታት ርእሱ ነገሩን ክርኢ ጀሚሩ። ንጉስ ቤልሻጽር ኣብ ተቐዳማይ ዓመቱ ዳንኤል ኣብ መደቂሲ ኸሎ ሕልምን ራእይታት ርእሱ ረአየ። ሽዑነት ሕልሚ ጸሓፎ፣ ርእሲ ነገሩ እውን ኣዘንቶዎ ይብል ትንቢት ዳንኤል ምዕራፍ 7 ጥቕሲ 1። ሰማዕትና ኣስዕብ ኣቢሉ እውን እቲ ሓውና ኣገልጋሊ ኣብርሃም ዝሓለፈ ሰሙን ዝጀመሮ ጸጋ እቲ ምድሓን ብኡ እተገልጸ ውህበት ኣምላኽ እዩ ዝብል መልእኽቲ ክቐጽሎ እዩ ሓቢርና ነከታተሎ። ምሕረት ክብሃል ከምዚዩ እምበር ካብ ዘለለም ዘለለም ዘነብር ጸጋ ኣምላኽ ንርሱ ዝዝኪ ንውዱ ሰብ ወልዒሉ ዘኽፍር ኣነ ኮይነ ናይዚ ተቓዳሲ ጸጋ በዚሑለያ ብርስርሲ ንሱ ክነብር መታን ከይጠፍሲ ከመይ ቀኒኹም ክቡራት ተኸታተልቲ ሬድዮ ሰላምና። ካልኣይ ክፋል ጸጋ እቲ ምድሓን ብኡ ዝተገልጸ ውበት ኣምላኽ ዝብል ሒዘ ቐሪበ ኣለኹ። ሓጺር ጸሎት ንጸሊ። እግዚኣብሔር ኣምላኽና ነመስግነካ ሎሚ እውን ዝዕድል እዚ ግዜ እዚ ስለ ዝሃብካና
جون اگزابیر املاخنا عینت لبانا ناخت کفتو مبراه کالکا مخفات کالکا اختبنا ای کالکا حقین وش ناخت قوطا صرو باتیستر ادانا غال حق خاا كنبرن بوخ اخن ملالسن كنكل نعيكونا نسمعو كلهم كترد بسم تقدس ودخا يسوس كرستوس نصلي كبر كله نعخا يخون امين جابير سمسغنا يخون صقا زبل مدحان بوز تغل صوبت املاح لامون كنقصلينا ابتعتتي عبي ارستي الجنريو بجانا مويتو حارا اوتينا زبل بجانا مويتو حارا اوتينا كلاي كورنطوس حموشت عصرت حموشت درعجي تمزلو نتمنت امزموتن زتنسن امبر نرسام منتي كينبرو نسو ابكند خلاتوم موت يبل نسو ابكندي خلاتوم الساعه بجات بل عسيا ابكندانا زبل ترغم زلو مالتي وسيغون ابغلاتيا 3 10 3 9 10 4 نحنا نتي تسفى منفس بأمنات كنقبالو اتبرخت أبراهامون بيسوس كريستوس نهزاب منتي كخوونسي أب عنتي تسكال زبالة رقوميو تسحيفو اللومو كريستوس منتانا مرقم كوينو كم مرقم حقي تشايت النايبل ويتانا يسوس كريستوس نسو بعلو نبعلو لو تناتنا كخوون أب كندانا نحنا كن موتو زقبانا نحنا خن كتصعو زقباناس تغايرنا مالتي مقايرتي نايت مقصعتنا خينو كمزموتة مسواتا موت بجانت كمزموتة زقلت قاليو ازا اكال نايتي مورو تقاي تقا نبلو زلنا دبخمو املاح زقبرو املاح زسرحو وهبت نسع زخونا وهبت زي قبا اكا زخونا وهبت ناي املاح موغوس حاغوس باهتا كموز امسل قالات نتصقا زبل كغلص يخلي بوغن املاح طراي زتا غبره اغزابير زغبرو طراي نايسب نغر زيبلو نايسب حواس زيبلو تصقا سيو سلازينا منم نمكحلو نغر زيله زعبا صقا املاح نزارب كلنا ولا حد موغوس زوسديلن بزيك املاح اغزابير زغبرو طراي اغزابير زسرحو طراي سلازن كل سب بمعريو تصقا املاح زبصحون زملكتون تصقا املاح بفولي زبصح ولا حد يلن وي تصقا املاح نزهز بزت رايو وي نزه خمز عين السبت رايو زبهالو ولا حدا نغير يلن اغزابير تراي سلازخونه نا اغزابير سرح سلازخونه نا اغزابير نصا وهبت سلازخونه زي كفل كالو واغا زي كفل كالو اغزابير تراي خوس دو زخل لز تنق يتلو تنق مكحلو نغير ولا حدا يلن ابصقا بتصقا نملو زلناس حيزنا يوم تردينا انت دالوس موغوس مالتي موغوس املاح وهبت املاح مالتي باهتا مالتي زي قباكا مركاب مالتي لذي نازي خطا قاللو نازي زي ملكوتو وي زي بتصحو على حدا سيب يلا نصا خابكونا ناتكا نغر زي بلو خابكونا ناي سبترا زي بلو خابكونا جابير سمسكن يخون محجي اتي بجازبل قال اوي زاتو مالتي لو تناتناس كريستوس يسوس ابكندانا خمزو موتا زغلص قالي نحنا خن موتو زغبانا نحنا خن قصعو زغبانا ويتنايس كريستوس ابكندانا خمسقصع زنقر قالي مالتي اتي مصحف قدوس ابت مصحف قدوس تصحفلو زمن اتي بجا زبل ابت بوخرو صحف ناي مصحف قدوس زتصحفلو قنقوا لوترون يم زبلو لوترون دما غريخاويان نحاده تاسيرو زنبره باريا وي غزو واغا خفيلكا فتيحكا حاره توصخلها وي تاسيرو زنبره غار نفس خفيلكا فتيحكا لحر حجنا صاي خالكا كسدو خلها تقوملو قالي تلوترون زبحال غار نفس زبحال ابعدنا نفلطينا اب كند نفس زخفل واغاي مالتي اب كند نفسي واغا انت دا تغفيلو دحراي اتي زخفلنا صاي بدحري بت واغا نايت نفس اي حتتني مهنياتو خفيلو سلازغونه بتمساسا لخا ابتي صحاب قدس زحف تصحفلو زمن زبزح سب باريا زنبره باروت يوم زنبرو ويا وگه تماري خون باروت خونو ويدما عدو ام مخفال سينوم كا باروت خونو بار از باريا زي حراخ وتص تدا خينو عدو زخفللو سب تدا ترخيبو ترايو لوترون نبهال بجاتي زغبرو بجات عدو انت دا زخفللو رخيبو حرا يخون مالتي سلازي اغزابير سمسكن يخون
ብተመሳሳሊ ጐይታና የሱስ ክርስቶስ ዕዳና ክኸፍል ብቑዕ ኮይኑ ተረኺቡ። ዋጋ ነፍሲ የሱስ ክርስቶስ ኮይኑ ወዲ ሰብ ድማ ከገልግልን ህይወቱ ምእንቲ ብዙሓት በጃ ክሕልፍን እምበር ከገልግልዎ ኢሉ ኣይመፀን ኢሉ ኣብቲኣ ተጠቒመላ ኣሎ በጃ ትብል ናይ ብዙሓት ህይወትሲ ክኸፍል ዕደኦም ክኸፍል እቲ ካብ ኣምላኽ ብሰሪ ሓጢኣት ዝመፀ መቕፃዕቲ ኣብኦም ምእንቲ ከይበፅሕሲ ዋጋ ክኸፍል መቕፃዕቲ ክኸፍል ከም ዝመፀ በጃ ብዙሓት ክሕልፍ ከም ዝመፀ ነጊሩ ኣሎ። ወሲኹ ናብ ማርቆስ 8 ካብ 36 ስጋ 37 ዘሎ ንሰብ ብዘለዓለም ረቢሑ ንነፍሱ እንተ ኣጥፍአ እንታይ ይጠቕሞ? ሰብ ከበጃ ነፍሱ እንታይ መሃበ? ሰብሲ ለውጥ ናይ ነፍሱስ እንታይ ክህብ ኽእል? ቅያር ናይ ነፍሱስ እንታይ ክህብ ኽእል? ይብላ ኣሎ እምበር ዋጋ ነፍሲ፣ ቅያር ናይ ነፍሲ፣ ለውጥ ናይ ነፍሲ ብዘይካ ህይወት ጐይታና የሱስ ክርስቶስ ካልእ ዝመዓራረያ ካልእ ክኸፍላ ዝኽእል ዋላ ሓደ የለን። እዚ ኸዓ ኣምላኽ ጥራይ ክገብሮ ዝኽእል የሱስ ክርስቶስ ጥራይ ክገብሮ ዝኽእል ንኹሉ ዓለም ረቢሑ ንኹሉ ዓለም ጠቒሙ ሰብሲ ኩሉ ዘሎ ኩሉ ኸፊሉ ዘሎ ኩሉ ነጊፉ ነቲ ዋጋ ነፍሲ ክመልኦ ኣይክእልን እዩ። ነቲ ዋጋ ነፍሲ ክኸፍሎ ኣይክእልን እዩ። ኣብ ምድሪ ዘሎ ኩሉ ገንዘቡን ጥሪቱን ኣለኒ ዝብሎ ኩሉ ዓቕምታቱን ከፊሉ ዋጋ ነፍሲ ክኸፍሎ ኣይክእልን እዩ። ዋጋ ናይቲ ካብ ኣዳም ዝወረሶ ሓጢኣት ሓጢኣተኛ ባህሪ ወይ ናይቲ ኣብዚ ምድሪ እዚ ክነብር ከሎ ዝገብሮ ኩሉ ሓጢኣት ክመልሶ ኣይክእልን እዩ። ስለዚ እዩ ብሕቶ መልክዕ ኣብዚ ጐይታና የሱስ ክርስቶስ ዝሓት ዘሎ ሰብ ከ በጃ ነፍሱ እንታይ ክህብ ይኽእል? እንታይ መሃበ? እንታይ ክኽፈል ዝኽእል በጃ ነፍሲ? እንታይ ክኽፈል ዝኽእል በጃ ህይወት? ዋላ ሓደ የለን። ወዲ ኣምላኽ የሱስ ክርስቶስ ግና መጺኡ ነቲ ዋጋ ከፊልዎ ህይወት ጐይታና የሱስ ክርስቶስ ጥራይ ብቑዕ ኮይኑ ንሱ በዕሉ ብፍቓዱ ፈትዩ ናብዚ ምድሪ ዝመጺኡ ዋጋ ከፊሉ። ስለዚ ቀዳማይ ቆሮንቶስ 6:20 ብዋጋ ተዓዲግኩም ኢኹም ዝብለና ዋጋይ ዋጋኻ ዋጋኺ ህይወት ጐይታና የሱስ ክርስቶስ እዩ። እቲ ኣምላኽ ሰብ ዝኾነ ይዋግኡ ክቡር ዋጋ እዩ ተኸፊሉሉ ንወዲ ሰብ ክቡር ዋጋ ብሉፅ ዋጋ ኣብ ምድሪ ዘሎ ኩሉ ክኸፍሎ ዘይክእል ኣብ ምድሪ ዘሎ ኩሉ ክዓሞ ዘይክእል ጳውሎስ ወሲኹ ከምዚ ኢሉ ኣሎ ቀዳማይ ጢሞቴዎስ 2:6 ብጊዜኡ ንዝኸውን ምስክር ንሱ ኣብ ክንዲ ኩሉ ክኸውን ኢሉ ነፍሱ በጃ ሃበ። ብጊዜኡ ዝኸውን ምስክር ኣብ ክንዲ ኩሉ ክኸውን ኣብ ክንዲ መን ኣብ ክንዲ ኩሉ ኩሉ ዝብል ንኩሉ ዘጠቓለል እዩ። ንገሊኦም ኣይኮነን ንዝበዝሑ እውን ኣይኮነን ንበዓል እከለ እውን ኣይኮነን ንኹሉ ነፍሱ በጃ ሃበ። ምድሓን ምእንቲ ኸውን ምስክር ምእንቲ ኸውን እቲ ዝተኸፍለ ጋር ነፍሲ እንታይ እዩ እንድሕሪ ኢልና ህይወት ጐይታና የሱስ ክርስቶስ እዩ። ንሕና ድማ ካብቲ ዘለዓለማዊ ኩነነን መቕፃዕት ሓጢኣትን ኣራውፂና እዚ በጃ ዝብል ሓደ ካብቲ ነቲ መሰረታዊ ወይ ነቲ መስዋእታዊ ሞት በጃነት ዝርከብ ብመስዋእታዊ ሞት በጃነት የሱስ ክርስቶስ ዝርከብ ምድሓን ዝገልፁ ቓላት እዩ። ሓደ ካብቶም ኣዝዩ ንጹራትን ጉሁዳትን ቃላት ኣብ መፅሓፍ ቅዱስ ዘለዉ እዮም። እቲ በጃ ዝብል ወይ ሉትሮን ዝብሎ ኣብቲ ቓል ግሪክ ኣብ መፅሓፍ ቅዱስ ነቲ ኻ ውድቀት ሓጢኣት ኣልዒሉ ክሳዕ ኣብ መንግስቱ ብምልኣት ዘእትወና እግዚኣብሔር ምእንታና ዝገበሮ ዘበለ ኩሉ ጥርኒፉ ሓቒፉ ክሕዝ ዝኽእል ቃል የለን። ነቲ ምድሓን ኣምላኽ ጥርኒፉ ክገልጽ ዝፈተነ እቲ ምድሓን ዝብል ቃል ወይ ሶቶርያ ዝብሎ ኣብቲ ቓል ቅሪኽ እዩ ዘሎ። እዚ ቓል እዚ ድማ ምድሓን ሙሉእ ምግባር ካብ ሓደጋ ምድሓን ብድሓን ምዕቃብ ዝኣመሰለ ትርጉም ዝህልዎ እዩ። እቲ ቓል ብቓል ትርጉሙ ንሱ እዩ። በቲ መለኮታዊ ስነ መለኮት ክርአ ከሎ ግና ንኹሉ ስራሕ ምድሓን ሓቒፉ ክሕዝ ዝፈተነ እዩ። ስለዚ እቲ ምድሓን ክንብል ከለና ኣብኡ ኩሉ ኣሎ። እቲ በጃ ምሕላፍ ኣሎ፣ እቲ ጣዕ ኣምላኽ ምዝሓል ኣሎ፣ እቲ ዕርቂ ዝብል፣ እቲ ጽድቂ ዝብል፣ እቲ ጸጋ ዝብል፣ እቲ ከም ብሓድሽ ምውላድ፣ እቲ ሕድገት ሓጢኣት፣ እቲ ምቕዳስ፣ እቲ ናብ ክብሪ ምእታው፣ ከምኡ ዝኣመሰለ ምሁረታት ኣጠቓሊሉ ዝሓዘ እቲ ምድሓን። ስለዚ ምድሓን ኣዝዩ ዓብን ሰፊሕን እዩ። እቲ ጸጋ ዝተገለጸሉ ምድሓን ኣምላኽ ኣዝዩ ዓብዪ እዩ። ስለዚ ነቲ ሓንቲ ክፋላ ኢና ንምልስ ዘለና ማለት እቲ በጃ ዝብል። ስለዚ እቲ በጃ ዝብል ቃል ናብ እሙረና ክመጽእ ከሎ ኣብ ክንዳና ህይወት ዝተኸፈለ ከም ዘሎ ለውጢ ናትና መቃይሪ ናይ ነፍሲ ዋጋ ዝተኸፈለ ከም ዘሎ ክንሓስብ ኣሎና። እቲ በጃ ዝብል ብከምዚ ኢና ክንርድኦ ዘለና ኣነ ዋጋ ተኸፊልኒ እዩ፣ ንስኻ ዋጋ ተኸፊልካ እዩ፣ ንስኺ ዋጋ ተኸፊልክ እዩ። ክቡር ዋጋ ዋላ ሓደ ብዚ ምድሪ ዘሎ ከዓ ክዓሞን
ክመልኦን ዘይክእል ዋጋ ናይ ሰብ ግብሪ ክመልኦ ዘይክእል ዋጋ ክቡር ዋጋ ካብ ኣምላኽ ተኸፊልልና እዩ። ንሱ ኸዓ ወዲ ኣምላኽ የሱስ ክርስቶስ ኣብ ክንድና ኣብ ክንዳና በጃ ክሓልፍ በጃ ክመውት እዩ። እግዚኣብሄር ተመስገነ ይኹን። ስለዚ እቲ ጸጋ ንብሎ ዘለና ምዝ በጃ ዝብል ነተኣሳስሮ እቲ ጸጋ ነፃ ዝኾነ ውህበት እዩ፣ መጎስ ኣምላኽ እዩ። ዘይግባኣካ ካብ ኣምላኽ ትረኽቦ መጎስ እዩ፣ ባህታ እዩ፣ ሓጎስ እዩ። ስለዚ እቲ በጃ ኸዓ ናቱ መግለፂ ማለት እዩ፣ ኣብኡ ዝጥቕለል እዩ ማለት እዩ። ስለዚ ሓወይ ሓብተይ በሰዓት እዚ ዋጋ ተኸፊልልካ እዩ። ዋጋኻ ክቡር ህይወት ጐይተና የሱስ ክርስቶስ እዩ። ዋጋኻ ዋጋ ቅዱሳን መላእኽቲ እውን ኣይኮነን። ዋጋኻ ዋጋ ቅዱሳን ሰባት እውን ኣይኮነን። ዋጋኻ ኣብ ዓለም ዘሎ ኩሉ ሃብቲ ተጠቕሊሉ ኣይመልኦን እዩ፣ ኣይክእሎን እዩ። ዋጋኻ ካብኡ ሓለፍ ዝበለ እዩ። ኣምላኽ ጥራይ ክኸፍሎ ዝኽእል ኣምላኽ ካ ባዕሉ ኸፊልዎ ብወዱ ብየሱስ ክርስቶስ ገይሩ። እግዚኣብሄር ዝተመስገነ ይኹን። ነዚ ቓል እዚ ትሰምዕ ዘለኻ ተደኣ ልብኻ ኸፊትካ ነዚ ቓል እዚ ክትቅበሎን ፍቓደኛ ኮንካ ነቲ ኣብ ክንዲ ሓጢኣትካ በጃ ዝሓለፈ ዋጋኻ ዝኸፈለ መድሓኒ የሱስ ክርስቶስ ናብ ልብኻ ዓዲ እሞ ንሱ ኸዓ ንዂሉ ሓጢኣትካን ንዂሉ ዓመፀኻን ይቕረ ኽብለልካ እዩ። ብዘይ ንሱ ካልእ ክኸፍሎ ዝኽእል ዕዳ ናይ ሓጢኣት የለን። ንሱ በይኒ እዩ ክኸፍሎ ዝኽእል፣ ንሱ በይኒ እዩ ብቑዕ ነቲ ዕዳኻ ክኸፍሎ ዝኽእል። ብወይ ተተሚኑ ተዓቂኑ ተለኪዑ ኣምላኽ ናይ ሓጢኣትካ በቲ መስዋእታዊ ሞት በጃነት የሱስ ክርስቶስ ጥራይ እዩ ክምዘን ዝኽእል፣ ብኡ ጥራይ ክከሓሓስ ዝኽእል። ስለዚ ንዕኡ ኣሜን ኢልካ እመኖን ኣብ ልብኻ ተቐበሎን ትዕዳ ሓጢኣት ከዓ ነፃ ኮንካ ክትነብርን ክትመላለስን ኢኻ። እግዚኣብሔር ተመስገነ ይኹን። ሰማዕትና ኣገልግሎት ድምፂ ሰላም ናኢኹም ክትከታተሉ ጸኒሕኩም። ብኢንተርነት ንትከታተሉ ኣብ መርበብ ሓበሬታ www.salamna.org ትረኽቡና፣ ከምኡ ውን ብፌስቡክን ብዩቱብን ኣብ ቮይስ ኦፍ ሰላምና @yahoo.com ትረኽቡና። ሕቶ ርእይቶ ወይ ከዓ ከተበርክትዎ እትደልዩ ሓበሬታ ምስ ዝህልወኩም ቮይስ ኦፍ ሰላምና @salamna.org ኢልኩም ስለዱልና ጸባሕ መንእሰይን ህይወቱን ዝብል መደብና ክትከታተሉ ብኽብሪ ንዕድመኩም። ተቓሊ ሰዚ ሰሮትና ተዓዚ ዘዚ ብትድጊ ተቓሊ ሰዚ ሰሮትና ተዓዚ ዘዚ ብትድጊ ኩሉ ፈጺም ቃለይ ጐይታ የሱስ ኩሉ ፈጺም ቃለይ ኩሉ ፈጺም ቃለይ ጐይታ የሱስ ምስዓሪ ብቅድስናኻ እዛ ነፍሰይ ተቐዲሳ ተቐዲሳ ብሓለዋኻ እዛ ሕይወተይ ተኣማሚና እቲ ጌጋይ እንዳምፅእ ስኸሰኒ ዝንበረ ጸላኢ ስዒርካዮ ጐይታ የሱስ ንዘለዓለም መትራፍ ጌርካኒ
Ata hayal guita Ata mutra guita Nunu wolo Ata sultun guita Ata hayal guita Nunu wolo Tugadise أقداسي حبريتا وانا كنريو كلنا كاب كل جزيان العلي بسؤولت قص أملاخ كندلي اللوزقب عنايو اتيد لينو موكر كوالكم يهزبلن أملاخ يسوابين نايزولو مرحانينا عبتانا زيرو ساعت كسكال نقول قطاك خيد تدبيرو أبزس اللي اللوزن برهموت اتوام رك مزامر تيبو قاهي رزيزوم دك اسوام سرخوا مسي حانت ساعت دوك تنوحايك عالكمن افتنا كي تعطوس نوحن تسألين يزبالوم لكا زي مسألين افتنا قعدو زي مبالن افتنا يزتوكا سبنا نوي بحق انيان سبرون كتكوطن لبي مسألين نايموت فردي اواج ناب بهوات نبارو زبل بسرات يستغير اللوم كنتاتنا كنتات كرني افريقان كاب نفسو كفنا سورا يكونن مفتحي خلو خاا اكزي ابهير بينيو لقيم كاب دكاسنان من بعزازنان نبرابر امو بزي افلالي عاليتن قوان قوان تسوطان عدمن بحاد اللبي نابتو كلو كالا املاخ نمهلل شعو اتاان مدحان حاتسا زي كونت ايدو دبخي لا هيوتنان كونتاتنان كتكي رأيا لقيم ازي كي وسدنا وعال حدر كي بلنا كم بعال داني ألن هميان تاك عالناس أم وسيخنا كابو ترفخ معالتاوي كلو أونزفا بلنا أب كدميو أو وشات أنا بمئتاو بتحتنان بنزازين نحن تسعات ننكحن نسألن سألت حيليس لازلوو بملؤ لبنا نابو تماليسنا بحبرات قاسو مسنللي برقص اتان تلت إلو زلو معات تغانتيتو ملس سألتنا أب حاس إرقزيه كنحاكو فينا مو هايي نمن بركخ ندالو عطا حيال بيتا عطا بطر بيتا من منوح عطا شلطن بيتا عطا حيال بيتا من منوح ورقيقا مسواتي صلاه بردمها يركني ورسي كمسكين كا يسوس سلي قتل سبزو خنقا عملاخن فتاري ينس غاز باكناي سبزو خنقا عطا حيال بيتا عطا بطر بيتا من منور معها عطا شطر بيتا عطا حيال بيتا من منور معها I'm going to go to the hospital.